ኣብ ህይወት ንኽትልወጥ ብዙሕ ኢኻ እትጽዕር። ንኽሓልፈልካ ኢልካ ዘይስገር ነገር የለን። ብዙሕ ውጻእ ውረድ እንዳሰገርካ ኢኻ ንኹሉ ነገር ትሓልፎ። ብፍላይ ከኣ ትነብረሉ ሰብ እንድሕር ደኣ ሃልዩ፣ ንእኡ ክትብል ንባዕልኻ እንዳተጸገምካ ትነብር። ኣብዚ እዋን እዚ እቲ ትሕግዞ ሰብ፣ እቲ ትነብረሉ ሰብ እንድሕር ኣብ ልዕሌኻ ሕማቕ ፍጻመ ዝፍጽም እንድሕር ደኣ ኮይኑ ግና፣ ኩሉ ትደኽሞ ነገር ንኸንቱ ከም ዝኾነ ትሓስብ። ኣነ ካብ ብቑልዕነት ዕድመይ ኣትሒዘ ጻዕርዓር ዝፈቱ ዝነበርኩ ዓይነት ሰብ እየ። ገንዘብ ንምርካብ ዘይሰርሖ ዘይምክሮ ዓይነት ስራሕ ኣይነበረን። ይስራሕ እዩ ዝተብሃለ ነገር ብዓርሰ እምነት ይሰርሖ። ኣብ ኩሎም ዝምክሮም ስራሕቲ ፈጣሪ ግዲ እንዳሓገዘኒ ኮይኑስ መብዛሕትኦም ይሳኽዑለይ እዮም። ገና ብቑልዕነተይ ሕማቕን ጽቡቕን ኢለ ብደንቢ ከይለለኹ እንዳሃለኹ፣ ኣብ ከባቢ 7 ዓመት እንዳሃለኹ እያ ኣደይ ብሃንደበት ዝሞተት። ካብቲ ዕለት ንሱ ኸኣ ምስ ወላዲ ኣቦይ ምንባር ጀመርኩ። ኣደይ ምስ ሞተት ኣቦይ በይኑ ኮይኑ ብዙሕ ኣይጸንሐን። ካሊእ ሰበይቲ ኣምጺኡ ምስኣ ቀለበት ኣሲሩ ምሳና ምንባር ጀመረት። ክሳብ እትወልድ ከባቢ ንዓይ ከም ውላዳ ጌራ ትንከባኸበኒ። ዝደለኽዎ እንዳሰራሐት፣ ዘድልየኒ ኩሉ እናማልአት ተንከባኺባ ተዕብየኒ። ኣቦይ ምንም ኣይነበሮን፣ ማለተይ ኣብ ድኽነት እዩ ነይሩ። እዛ ዘምጽኣ ሓዳሽ ሰበይቱ ግና ካብኡ ብሃፍቲ ዝበለጸት እያ። ናይ ባዕላ ዝኾነ ገዛ ኣለዋ። ካብ ወለዳ ዝወረሰቶ ብዙሕ ገንዘብ ኣብ ናይ ባንኪ ሒሳብ ቁጽሪ ኣለዋ። በዚ ዝተለዓለ ኸኣ ኣቦይ ብጣዕሚ እዩ ዝንከባኸባ። ዝበለቶ ነገር ይገብረላ። ካብ ፍቓዳ ክወጽእ ፍጹም ኣይሓስቦን። ኩሉ ግዘ ምስ ሓሳባ እንዳተሰማምዐ ሓዳሩ ይገብር። ከምዚ ኢልና ንኸባቢ ሓደ ዓመት ምስ ጸናሕና፣ እዛ ሰበይቲ ኣቦይ ጠነሰት። ኣብዚ ግዘ ኣነ ዝተባሃልክዎ እንዳገበርኩ ይሕግዞም። ምኽንያቱ ኣብቲ ገዛ ኣነ ጥራሕ ስለ ዝኾንኩ ቆልዓ ክሰርሕ ዝኽእል ኣነ ጥራሕ እየ ነይረ። ትወልደሉ ሰዓት ኣኺሉ ብሰላም ጓል ኣንስተይቲ ቆልዓ ተገላገለት። እዛ ቆልዓ ብምውላዳ ኣነ እየ ነይረ ካብ ማንም ንላዕሊ ሕጉስ። ምኽንያቱ ምሳይ ኮይኑ ዘጻውተኒ ቆልዓ ስለ ዘይነበረ ሓፍቲ ብምርካበይ ብጣዕሚ ተሓጎስኩ። ካብ ትምህርተይ እንትምለስ ኮፍ ኢለ ነታ ቆልዓ ከጻውታ ይረኣይ። ክሳብ ትዓቢ ብሃንቀውታ ይጽበያ። ግና ኸኣ እዛ ቆልዓ እናዓበየት እንትትከይድ፣ እዛ ሰበይቲ ኣቦይ ንዓይ ዝነበራ ኣረኣእያ እንዳተቐየረ ይኸድ። እቲ ትገብረለይ ዝነበረት ዝበዝሕ ነገር እናቐነሰቶ ገጽ እንዳኸለአትኒ ኸደት። ኣነ ቆልዓ ግዲ ነይረስ እዚ ነገር ኣይርድአንን ነይሩ። ገጽ ምኽላእ ካሊእ ነገር ምንም ኣይስምዐንን ኣየስተውዕሎን እውን ነይረ። እንተ ደሓር ግና ጭካነ እናርአየትኒ ብዝኾነን ዘይኮነን ክትጸርፈንን ክትወቕዐንን እንከላ እንዳተረድአኒ ይኸይድ። መኸየዲ ስለ ዘይነበረኒ እትብለኒ ነገር ንጸርፋ እንዳኸኣልኩ ኣብቲ ገዛ ይቕመጥ። ኣቦይ ዋላ እናርአየኒ ጸጊሙኒ ዋላ እንተረኣየ ምንም ክብላ ኣይከኣለን። ኣብ ክንዳይ ኣብ ክንዲ ወዱ ተጣቢቑ ንዓኣ ክዛረብ ኣይደለየን። ምኽንያቱ እውን ከኣ ምስኣ እንተ ደኣ ተባኢሱ መኸየዲ ስለ ዘይብሉ እዩ። ዝሰርሐሉ ቦታ ንባዕሉ ኣብ ናይ ኣቦኣ ናይ ፋብሪካ ጫማ እዩ ነይሩ። ከምዚ ስለ ዝኾነ ኸኣ ኣቦይ ኣብ ክንደይ ተሓሊቑ ንዓኣ ክዛረብ ኣይከኣለን። ከምዚ እንተኾይኑ ኸኣ ምስኣ እንተተባኢሱ ስርሑ እውን ይስእን። ስለዚ ዝነበሮ እንኮ መማረጺ ስቕታ እዩ ነይሩ። ኣነ ብሰበይቲ ኣቦይ እንትብደል ኣቦይ ስቕ ኢሉ ይርእየኒ። ብኸምዚ እንዳተገፋዕኹ 18 ዓመት መላእኹ። ዕድመይ እንዳወሰኸ እንትኸይድ እዛ ሰበይቲ ኣቦይ ጭካነኣ ዝገደደ እዩ ነይሩ። ንዓይ ሓደ ግዘ ምግቢ እናሃበት ንጓላ 10 ግዘ ዝተፈላለዩ ምግብታት እናዳለወት ተብልዓ። ኣብዚ ግዘ ኣዶ ዘይምህላወይ ይስምዐኒ። ግና እንታይ ንግበር፣ ኩሉ ነገር ናይ ፈጣሪ እዩ ነይሩ። ኩሉ ነገር ኣብ ውሽጢ ከብደይ እናቆጸርኩ እናመረረኒ እንትዓቢ፣ ኣብ 18 ዓመተይ ካብ ገዛ ወጻኹ። ካብ ገዛ እንትወጽእ ኣቦይ ፍጹም ንኽምለስ ኣይጠየቐንን። ወጽየ እውን ኣበይ ኣሎ ወደይ ኢሉ መዕለብየ ኣይረኣየን። እንተ ኣነ ግና ንኹሉ ነገር ጨኪነ ስለ ዝነበርኩ፣ መዓልታዊ ዝሰርሖ ስራሕ እናደለኹ መዓልታዊ ምግበይ የተኣላልሽ። መነባብሮይ ኩሉ ካብ ኢድ ናብ ኣፍ እዩ። ኣለኒ ዝብሎ ቀዋሚ ስራሕ ዋላ እንተዘይነበረኒ ግና ናፍቲ ናፍቲ ኢለ ንዕለታዊ ምግበይ ዝኸውን ኣይስእንን ነይረ። ጎና ጎኒ ምስ ሓደ ዝፈልጦ ወዲ ሞባይል ጽገና ክለምድ ጀመርኩ። እዚ ዓርከይ እንዳ ሞባይል ጽገና ስለ ዝነበሮ ምስኡ ኮይነ ነቲ ሞያ ለመድክዎ። ኣነ ጸባየይ ካብ ካልኦት ፍልይ ዘብለኒ ርግእ ዝበልኩ እየ። ንኹሉ ነገር ግዘን ቦታን ኣለዎን ዝብል ኣበሃህላ ይኣምን እየ። ከምዚ ኢለ እንትነብር ኣብ መንጎ ምስ ሓደ ወዲ ተፋለጥኩ። እዚ ወዲ ንዕረፍቲ እዩ ናብዚ መጺኡ እምበር ኣብ ደገ ኣብ እንግሊዝ እዩ ዝነብር። ብዝኾነ ኣጋጣሚ ምሳይ ተፋለጠ እሞ ዘዕልሎ ስለ ዘይነበሮ ኣነ ምስኡ ንኽውዕል ሓተተኒ። ናብ ዓዲ ካብ ዝመጽእ ብዙሕ ዓመታት ስለ ዘቑጸረ ነዚ ዓዲ ኣይፈልጦን ነይሩ። በዚ ምኽንያት ከኣ ናብ ዝደለዮ እንትወስደኒ የጉንዮ እሞ መዓልታዊ ሒሳብ ይሕግዘንን ይኸፍለንን። ካብ መዓልቲ ናብ መዓልቲ ብደንቢ እንዳተቐራረብና ንኸይድ። ኣብዚ ሰዓት ንሱ ብጣዕሚ እዩ ፈትዩኒ። መጀመርታ ከባቢ ሒዘካየ ክኸይድ እንትብለኒ ከምዚ ዝቕልደለይ ዘሎ ኮይኑ እዩ ዝስምዐኒ ነይሩ። ደሓር ግና ናብ እንግሊዝ ተመሊሱ ፕሮሰስ ጀመረለይ። ኣብዚ ሰዓት ኣመንክዎ። እዚ ወዲ ምስ ከደ ኣነ በታ ዝለመድክዋ ናይ ሞባይል ጽገና ሞያ ኣብ እንዳ ሰብ ተቖጺረ ምስራሕ ጀመርኩ። ዝኽፈሎ ክፍሊት ብዝሰራሕክዎ መጠን ብምንባሩ ጽቡቕ ኣታዊ ነይሩኒ። ሓደ መዓልቲ ኣብ ስራሕ በይነይ ኮፍ ኢለ እናሃለኹ ሓንቲ ሞባይላ ዝተበላሸወታ ቆልዓ መጸት። ንሞባይላ ናባይ ሰዲዳ ኸኣ ስክሪን ንኽቕይረላ ሓተተትኒ። ከም ኣጋጣሚ ግና ናይታ ዘምጸታ ሞባይል ስክሪን ወዲእና ስለ ዝነበርና ከም ዘይብልና ነገርክዋ። ንሳ እውን ምስ ኣምጻእና ንኽድውለላ ስልኪ ቁጽራ እንትትህበኒ ኣነ ተገልሚጠ። ክርስዖ ስለ ዝኽእል እናደወለት ንኽትሓተኒ ስልኪ ቁጽረይ ሃብክዋ። ድሕሪ እታ መዓልቲ ኣብ ሳልሳይ መዓልታ እዛ ጓል ደወለትለይ እሞ መንነታ ሓተትክዋ። ኣብዚ ግዘ ሳሌም እየ፣ ስክሪን ሞባይለይ ሓቲተካ ዝነበርኩ ኢላ ኣዘኻኸረትኒ። ኣነ ሹማ ክትነግረኒ ደልየ እምበር ምስ ደወለት ሽዑ እየ ፈሊጠያ ነይረ። ሽማ ምስ ፈለጥኩ ኸኣ ብዛዕባኣ ጥዕናኣ ሓቲተ እቲ ስክሪን ከም ዘይመጸ ነገርክዋ። ድሕሪኡ ንኸባቢ ክልተ ሰሙን ዝኣክል እንዳደወለት እንትትሓተኒ ከም ዘየምጻና እንዳነገርክዋ ንእሽተን ብዛዕባ ህይወትና እንዳዕለልና ተቐራረብና። እቲ ስክሪን ምስ ኣምጻና ኸኣ ባዕለይ ደዊለ ከም ዘምጻና ነገርክዋ እሞ ነታ ሞባይል ሒዛታ መጸት። እናቐየርኩላ ብዙሕ ኣዕለልና እሞ ሒሳብ ኣይቅበለክን በልክዋ። ክኸፍል እየ ኢላ ምስ ኣበየት ግና ኣነ ነቲ ሒሳብ ተቐበልክዋ እሞ ናብ ምሳሕ ይወጽእ ምስ ነበርኩ ብሓደ ክንመሲ ሓተትክዋ። ንሳ እውን ድሕሪ ብዙሕ ዕላል እሺ ኢላ ብሓደ ምሳሕና በላዕና። ኣብ እዋን ምሳሕና ብዙሕ ነገር ኣዕሊልና። ድሕሪ እታ ምሳሕ ምስኣ እንዳተደዋወልና ሓደ ሓደ ግዘ ኸኣ ናብ ስራሕ መጺኣ እናተራኸብና ርክብና ኣጠናኸርናዮ። ብጽቡቕ ከኣ ተቐራረብና። እቲ ፕሮሰስ ጀመረለይ ወዲ ኸኣ ኣብ ሓጺር ግዘ ብዙሕ ገንዘብ ከፊሉ ወዳድአለይ እሞ ኣብ ውሽጢ ወርሒ ከም ዝኸድ ነገረኒ። በዚ ነገር ሓጎሰይ ወሰን ኣይነበሮን። ነዚ ታሕጓሰይ ከኣ ንሳሌም ነገርክዋ። ቀዲመ ዝነገርክዋ ሰብ ንሳ እያ ነይራ። ምኽንያቱ ኸኣ ካብ መጀመርታ ዝረኣኽዋ መዓልቲ ኣትሒዘ ኣብ ልበይ ዓብዪ ቦታ ነይርዋ። ብሓደ ግዘ እያ ናብ ልበይ ሰተት ኢላ ኣትያ። ከም ዘፍቀርክዋ ከይነገርኩ ድማ ናብ እንግሊዝ ይወጽእ ከም ዘለኹ ነጊረያ። ሳሌመይ ነዚ ምስ ሰምዐት ልክዕ ከማይ ተሓጎሰት። ምንም ዝሰናበቶ ሰብ ኮነ ዝጥርነፎ ንብረት ስለ ዘይነበረኒ ምንም ኣይተጨናነቕኩን። ዝኸደሉ ግዘ ኣኺሉ ኸኣ ንሳሌም ጥራሕ ተሰናቢተ ጉዕዞ ናብ እንግሊዝ ገበርኩ። ኣብኡ ምስ ከድኩ እዚ ዝወሰደኒ ወዲ ኩሉ ነገር ኣዳልዩ ጸኒሑኒ። ሙሉእ ዘይጎደለ ናይ ሞባይል ጽገና ኣቑሑ ዘለዎ ገዛ ጸንሐኒ። ንዓኻ እዩ ኢሉ ኸኣ ሃበኒ። ኣነ ውዕለትኡ ኩሉ በዝሐኒ። ኣይፈልጦን፣ ከመይ ገይረ ክኸፍሎ ከም ዘለኒ ኣይፈልጥን። ዘይፈልጦ ሰብ እዚ ስለ ዝገበረለይ ኣመና እዩ ገሪሙኒ። ኩሉ ነገር ምስ ኣመቻቸወለይ ሰሪሕኻ ተለወጥ ኢሉ ኩሉ ኣታዊየይ ንዓይ ገደፎ። ኣነ እውን ብጽቡቕ ምስራሕ ጀመርኩ። ካብ ዝኸድ ምስ ሳሌም ዳርጋ መዓልቲ መዓልቲ ብዝበሃል መልክዑ ኢና ብስልኪ እነዕልል። እንትንደዋወል ንብዙሕ ዝበለ ደቃይቕ ኢና ነዋግዕ። ክነቋርጽ እንተኾይንና እውን ወይ ኣነ ሰብ ናብ ስርሐይ እንተመጺኒ ወይ ንሳ ስራሕ እንተሃልይዋ ጥራሕ እዩ። ብጽቡቕ እንዳተቐራረብና ኣነ ፍቕራዊ ርክብ ክንጅምር ሓተትክዋ። ፈሪሐ ዋላ እኳ እንተነበርኩ እንተ ንሳ ግና ከየዳገመት እያ እሺ ኢላትኒ። ብመልሳ ኸኣ ብጣዕሚ እየ ሕጉስ ነይረ። ፍቕሪ ብርሕቀት እናስተማቐርና ኸኣ ጽቡቕ ነዕልል። ኣነ በብወርሑ ንዓኣ ገንዘብ መዲበ ይሰደላ። ብርግጽ ህይወት ብጣዕሚ እዩ ከቢድ። ንገዛ ኽራይ ይኸፍል። ካብኡ ወጻኢ ኸኣ እንተወሓደ ነቲ ናይ ገዛ ኣቑሑ ዝገዝአለይ ንኽምልስ ኢለ ገንዘብ የቕምጥ። ንገዛ ኽራይ ከፊለ እቲ ገንዘብ ኣቐሚጠ ንሳሌም እውን ገንዘብ እንትሰደላ ንዓይ ዝተርፈኒ ኣመና ውሑድ እዩ። ግና ኸኣ ኩሉ ተስፋ ገይረ ምስ ሳሌም ሓዳር ገይረ ዝነብሮ ናብራ እናሓሰብኩ ሕጉስ ይኸውን። ምስ ሳሌም ብስልኪ እንትነዋግዕ እነዋግዖ ናይ ፍቕሪ ወግዒ ፍሉይ እዩ። ንዝሰምዓና ብጣዕሚ ኢና መቕናእቲ። ድሕሪ ዝተወሰነ ግዘ ብዛዕባኣ ዝሰምዖ ዘረባ እናሓመቐ ኸደ። ካብ ዓዲ ተደዊሉ ብዛዕባ ሳሌም ሕማቕ ዘረባታት ይመጸኒ። ኣነ ግን ንኸባእሱና ደልዮም እዮም እንዳበልኩ ኣይኣምኖምን። ዋላ እናተደጋገሙ ንሳሌም ግን ኣይሓተትኩዋን። ምኽንያቱ ኸኣ ኣይትኣምነንን ኢላ ከይትበኣሰኒ ብምፍራሐይ እዩ። ካብ ምንም ንላዕሊ ክትርሕቐኒ ኣይደልን ነይረ። ብእኡ ኸኣ ንኹሉ ነገር እንዳሰማዕኹ ከም ዘይሰማዕኹ ይኸውን። እንተ ደሓር ግና እዚ ዘረባ ካብ ዝኣምኖ ዓርከይ እውን ሰማዕኽዎ። ንእኡ እውን ግን ኣይትሓስወኒ ኢለየ ንዝተዛረበኒ ዘረባ ነጺገዮ። እንተ ንሱ ግና ከረጋግጸልካ እየ ኢሉ ነገረኒ። ሽዑ ኣነ እቲ ነገር ሓቂ ከይኸውን ምፍራሕ ጀመርኩ። እዚ ዘረባ ናብ እንግሊዝ ካብ ዝኸይድ ድሕሪ 2 ዓመት እዩ ነይሩ። እቲ ዝሰማዕኽዎ ዘረባ ኸኣ ሳሌም ምስ ዝተፈላለዩ ኣወዳት ከም እትዘርን ርክብ ከም እትፍጽምን እዩ ነይሩ። እዚ ዝኣምኖ ዓርከይ ንሳሌም እናተኸታተለ ፎቶታትን ቪድዮታትን ይሰደለይ። ኣነ ብዝረኣኽዎ ክኣምን ኣይከኣልኩን። ብዘይምእማን ነቲ ዝሰደደለይ ደጋጊመ ጠመትክዎ። ብርግጽ ንሳ እያ ነይራ። ብጣዕሚ ተናደድኩ። ደዊለ እቲ ዝሰማዕኽዎ ኩሉ እንትነግራ ብሓደ ግዘ ክሕድ ኣበለትኒ። ንኸባእሱና ኢሎም እዮም ክትብል መለሰትለይ። ምስ ሓሰወት ንዴተይ ገደደኒ። ብጣዕሚ ተናዲደ ጸረፍክዋ። እንተ ንሳ ግና ሓሶት እዩ ክትብል ሕዚ እውን ክትሕሱ ጀመረት። ደሓር እቲ ፎቶን ቪድዮታትን ልኢኸ እዚ ደኣ እንታይ እዩ በልክዋ። ንሳ ንሱ ምስ ረኣየት ትብሎ ነገር ኣይነበራን። መጀመርታ ዝተቐናበረ እዩ ኢላ ክትክሕደኒ እንትትብል ናብ ማሕበራዊ ሚድያ ክጽዕኖ እየ ኢለ ምስ ኣፈራራሕክዋ ይቕሬታ በለትኒ። እቲ ሓቂ እውን ኣመነት። ኣነ ግና ነቲ ርክብ እንትትፍጽም ዘርኢ ቪድዮ እንትርኢ ብሓደ ግዘ እየ ጸሊኤያ። እቲ ን2 ዓመት ሙሉእ ንባዕለይ ገዲፈ ንባዕላ ዝሰደላ ዝነበርኩ ገንዘብ ኣሕመመኒ። ብጣዕሚ ስለ ዘናደደትኒ ነቲ ገንዘበይ ንኽትምልሰለይ ነገርክዋ። ተደሚሩ ብዙሕ ስለ ዝኾነ ካብ ዘምጽአት ኣምጺኣ ትኽፈሎ ኢለ ከምኡ በልክዋ። ንሳ ግና ምንም ከም ዘይብላ እንትትነግረኒ ኣነ ተገምጢለ ወይ እቲ ገንዘብ ትስደደለይ ወይ ከዓ እቲ ቪድዮታት ናብ ማሕበራዊ ሚድያ ክጽዕኖ እየ ኢለ ኣፈራራሕክዋ። ሕዚ ኣብ ጭንቂ እያ ዘላ። እስከ ንስኹም እንታይ መገበርኩም? ገንዘበይ ክትምልሰለይ ኣለዋ ዶ ሓቀይ? በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ በዓል ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሉ። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።